ሰላማት፣ ኣብ ናይ ሎሚ መደብና ካብ ንሪኦም፣ እዚ ጠሊምካ ምኻድ ወይ ናብ ናይጀርያ ምኻድ፣ ኣብ ዝብጻሕ ምስ በጻሕካ ናብ ካልእ ምህዳም፣ ልዕሊ ኣወዳት ኣዋልድ ኢኽን ክትቃወሞ። ንዓይ ሓድሽ ኣይኮነን ኲናት። ኣበይ ኮንካ? ናጽነት ኤርትራ ተረዲኻኒ? ካብ ኣሜሪካ፣ ካብ ዓዲ እንግሊዝ እዮም ንሳሕል ከይዶም ኣምጺኦሞ። ትኽክል። ኦኬ። ሓንሳብ፣ ሓንሳብ። ኤርትራስ ካብ ቁሪ ከነውጻ ኢና። ቁሪ ብሓንጎልካ ድዩ ዘሎ ዋላ ቁሪ ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ እዚ ዩቱብ ቻናል እዚ ተኸታተልቲ፣ ሎማዓንቲ እውን ብጣዕሚ ብደስ ደስ ዝብሉ ቪድዮታት ከዝናንይኹም ኢለ ዝሓሰብኹም ምግዲ ቪድዮታት ሒዘልኩም መፅአ እኒኹ። ካባኹም ዝፅበ ላይክ ምግባር እዩ፣ ላዕሊ ምብርታዕ እዩ። ከምኡ እውን ክስተኻኸል እኒአዎ፣ ክውሰኽ እኒአዎ፣ ክቕነስ እኒአዎ ትብልዎ ናይ ጨዋ ዝኾነ ኮመንት ኣሊኩም ይኹልኩም ባዕለይ ኩሉ ክስተኻኸል እየ። ንስኹም ብቻ ላይክ እና ሰብስክራይብ ምግባር ኣይትረስዑ ደቂ ዓበይቲ። ክድላ መደብ። ኣነ ምንታይ ኣለኹ? ምኽንያቱ መርገም ወላዲ ከምዚ ገይርኒ። ዝረኸብካያ ነዴኻ ሒዝካ እንተኣቲኻ ግን ኩሉ ግዜ ብሩኽ ኢኻ። ኩሉ ግዜ ዕዉት ኢኻ። ዘይሃብተምኩ ይትብልን ኢኻ። ነዴኻ እንተኽቢርካ፣ ነቦኻን ነዴኻን እንተኽቢርካ ክቡር ኢኻ ኩሉ ግዜ። ህይወት ክትሓልፎ ትኽእል። ኣይንነብርን ኢና እዛ ህይወት እዚኣ። ሞት ቀላል እዩ። ድሙ ኸ ትእክል? የብሉን። መንካዕ ኸ ትእክል? ኣሜን። ቻይና ቻይና ፍልይ ትብል ኢኻ። ኣይኮነትን፣ ኣይኮነትን። ኣባኸ፣ እንታይ ደኣ ኸ ደኣ መጺኹም ደኣ? ተጠቓሊልኩም ገለ ደይኮንኩም ትበጽሑ ነርኩም፣ ሓድሽ ነገር ተረኺቡ ድዩ? ክንበጽሓካ መጺና ወዲ ሸባይ። እሞ ተገናጺልኩም ምብጻሕ ጀሚርኩም፣ ምሽ ተጣማጢምኩም ትበጽሑ ነርኩም? ሓድሽ ወረ ኣሎ፣ ሓድሽ ሓበሬታ ክንበካ። ሓድሽ ነገር? ሜላ ናይ ሕማምካ ተረኺቡ፣ እታ ወዲ ሸባይ። ሜላ ማለት? ኣታ ሜላ ናይ ሕማምካ፣ እታ ንገሮ ወልዱ፣ ወልዱ፣ ሓቂ ወልዱ። ወልዱ ዲኻ? እወ፣ ንገሮ ወልዱ፣ ንገሮ። ወዲ ሽኮይ፣ ኣነ ቶይ። ካበይ ደኣ ኣምጺአዮ እቲ ሕማም ኣነ? ኣብ ሓንጎልካ ወሪስካዮ። ሻቕባይ ስምዓኒ እንዶ። ኣነ ምሽ መሳሲ ገይደ ይበ ነቲ ኣስካላ ኣስካላ ሒዝዎ ዝነበረ። እወ። እንታይ ኮነ ደኣ እሞ ዘይሓመመ? ቀሪጸዮ? ቀሪጽካዮ ሻቕባይ። ኣመርሚርናዮ፣ ሕክምና ወሲድና ኩሉ ኣርኢናዮ። ሕማም ዝበሃል ይብልካን ኢሎሞ። ንስኻ እውን ይብልካ። ነጻ ኢኻ ካብ ሕማም? እወ። እስከ መሓል? ደይትሙት። ቀሪጸዮ ማለት ድዩ? ቀሪጽካዮ ሻቕባይ። ኣብ ኣእምሮኻ እንዲኻ ቀሪጽካዮ። ዋይ ዶ ወዲ ሽጆርኖ ኣብዚኣ ተደርበኽዋ እምበር ገለ። ስማዕ ወዲ ሹቕ፣ ኩልኹም ከኣ ስምዑ። እዚ ሕማም እዚ ስቕ ኢሉ ኣይኮነን መጺኡ ዘሎ። ሓጢኣትና በዚሑ፣ ኣምላኽ ተቖጢዑ እዩ። ቁጣዐ ናይ ኣምላኽ እዩ እዚ። እቶም ብደረጃ ዓለም ሎሚ ጉድ ኮይኑ ዝወዓለ ኸኣ ናይ ኔይማር እዩ። ኔይማር ማለት መቸም መበል ሳልሳይ እቲ ዝበለጸ ተጻዋታይ ኩዕሾ እግሪ ኣብዛ ዓለም እዩ። ቀዳማይ ሜሲ፣ ካልኣይ ሮናልዶ፣ ሳልሳይ ኔይማር። ዘይተዋሓጠሉ ማይ ገይሩ ወሓጦ። ኔይማር እንታይ እዩ ኣጋጢምዎ ሎሚ እንተ ደኣ ኢልና፣ ብራዚላዊ እዩ መቸም፣ ፈሊጥኩም ኣለኹም። እወ፣ ሓደ ብራዚላዊ ቢልዮነር ነጋዳይ ካብ ናቱ ሃብቲ እቲ 1 ቢልዮን ዶላር ኔይማር ክወርሶ ከም ዝተላወ ይግለጽ ኣሎ። እቲ ዘገርም፣ ቅድሚ ሕጂ ምስ ኔይማር ተራኺቦም ዘይፈልጡ ምዃኖም ጥራይ ኣድናቒኡ ስለ ዝኾነ እዩ። ዜና ካብ ኤማ ቲቪ እዩ። ብዙሓት ቻነላት እውን ክዝርግሕዎ ውዒሎም። እሞ እንታይ እዩ ዝበሃል? ኣቱም ሰባት፣ ኣነስ፣ ምናልባት ነዛ እዚኣ ሰበይቱ ንኔይማር እያ። እወ፣ ካልኣይ ቆልዓ ካብ በጺሖም ኣለዉ ንእግረ መንገዲ ናቲ ዜና ጠንጠዓዕሞ። እወ፣ ዜና ተኾይኑ ዜና ክኾን ኣለዎ። በቃ ኣይፈልጦ ኣይጥይቆስ 1 ቢልዮን ኔይማር ይውሰዶ ገንዘበይ ኢሉ ኢሎምኹም። ጉድ እኳ እዩ። ዋ። እንተ ሓደርናስ እንታይ ኢና ጉድ ንሰማዕ ኣንቱም ሰባት? ዋ፣ ምናልባት ጽባሕ ንግሆ እውን ኔይማር፣ ንዓ መጺኻ ገንዘብ ፈሪምካ ውሰዶ ምስ በልዎስ፣ ናብኡ መጺኤ ን1 ቢልዮን ኢለ፣ ን1 ቢልዮን ገንዘብ ኢለ ናብኡ ይመጽእ እየ። ብባንክ ስደድለይ ወይ ከዓ ኣግደፍዎ ኢልዎም ዝብል ዜና እውን ክንሰምዕ ንኽእል ኢና። ኣቱም ሰባት እንታይ ንዘለዎስ ይውሰኸሉ ድዩ ዝብል እቲ ቅዱስ ጽሑፍ? ከምኡ ዝብል? ንዘለዎስ ይውሰኸሉ። ከመይ እዩ ናይዛ ዓለም ኣነስ ማለት ዓለም ደኣ ተጋጊና ከይንህሉ እንቱም ሰባት እዚኣ እታ ናትና ዓለም ድያ? ናይ በዓል ኔማር ዓለም ከይትኸውን እዚኣ ኣብዘይ ዓለምና ከይንህሉ እንቱም ሰባት ኣብዘይ ዓለምና ከይንህሉ ማለት እታ ትኽክል ዓለም እዚኣ ድያ? እታ ናይ ኩላትና እዚኣ ድያ? እንቱም ሰባት ዓለም ተጋጊና ከይንህሉ። ኣይሳእነና። ኣይሳእና ዝምኳት ላይክ ኣይትረስዑ። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። እኮ ይስዕብ ቀዳሞት ምስ ዓምናካ ነርና ከመይ ምተዓወትካ ነርካ? ካልእ ሓድሽ ፓርቲ ዘይተውፅእ እስኻ። ትዑ ትጉስጉስ ዲኹም ወስኺ? እኮኒ ምሳኻ ኮይነ። ቪድዮ ከፊትኪ ትጉስጉሲ? ግድን ግድን ግድን። ዋ እዞም ኣወዳት ዘለኹም ኣይወርድኒ። እንታይ ኣይወርድኒ? ኣብዚ ኣውፃ የብለው ቪድዮ ስለ ዘይከፍት ኣይከፍቶን የበሎም። ክነግረካ በጃኻ ሓድሽ ፓርቲ ክፈት። ፅቡቕ እሞ ትጋደሊ ዲኺ ደሓር? ኣደይ ማርያም ፅቡቅ ገይረ ክዛረብ እየ። ኤርትራ ንኤርትራውያን ኢልካ እተን ነጥብታትካ ቤናት ነጥብታት ኢኻ ላይክ እዚአን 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 ነጥብታት ኢና ንሕና ነብለን ገለ ኢልካ ምሽ ሕጂ ንኣብነት ሓሙድ ናይ ባዕሎም ክስታይ ኣለዎም እንታይ ዝበሃል ናይ ባዕሎም ነጥብታት ሒዞም ምሽ ኣትዮም ኣለዉ። እዚኦም ህግደፍ ከዓ ኹም ኣብዚኣ ኢና ይብለዉ። እሳኻ ሓድሽ ፓርቲ ሒዝካ ሓድሽ ሰባት በጃኻ ሜሮን እዚኣ ተጌርካ ክትዕወት ኢኻ። ዋዓቲ ተርስንኒ ኣለኹ እሞ ክንጅምር ኣሎ ጋይስ። ሜሮን ሃየ ካብ እንታይ ሓይሽ ገለ ኢልካ መንእሰያት ኣምፂኻ ገለ ርእሲ ሰብ ትሕምም ሓንቲ ፓርቲ ናይ መወዳእታ ናይ መወዳእታ። ቴሌፎን ተደዊሉ። ዓፅየ ሕጂ ሰምዓ ኣለኻ። ሰማዕክ ኣለና። ሓራይ በሊ ፅንሒ እዚኣ ክንጅምራ ኢና ንሕጂ እሞ ንካልኦት ዕድል ክህብ እየ። እዚኣ ክንዘራረበላ ኢና ንዘራረበላ ኣነ ንስኽን እዚኣ። በጃኻ እንድሕር ከምኣ ኮሊፎምኺ። ገብረልካ እዩ። ኣይትዛረብ ይብሉ ከለዉ። ሰሚዕኻኒ ሜሮና? ኩሉ ሰብ ንዓኻ ፈሎ ክገብረካ እዩ። ሓዳሽ ፓርቲ። በቃ በቲ ህዝቢ ቀንዲ ካብ ቤን ትመፅእ መሲሊካ ነቲ ህዝቢ ዘባእሶ ዘሎ ነጥብታት እዚኣ ገለ ምክንያት ምሽ ይብለው እተን ምክንያት ኣምፂኦ እቲ ምክንያት ፈላሊና ዘሎ ሓሳብ ኣምፂኻ ብሓንሳብ ጥርንፍ ኣቢልካ ነዚአን ነጥብታት እዚአን ዝስዕብ ሃይ ኤርትራ ንኤርትራውያን ደለይቲ ፍትሒ ደለይቲ ህዝቦም ደለይቲ ሃገሮም። እዚኣ ኣጆኺ ክሓስበላ እየ ጅግና እስኺ። ኣብ ዝሓፀረ ፕሊስ ኣታ ሜሮን በጃኻ ዝበዝሕ መንእሰያት ኣእቲኻ ገለ መለ ባ እዛ ትኾንካታ ባ ሜሮን ዋላ እታ ዩቲዩበር ጥራሕ ኾንካ ዩቲዩብ ጥራሕ ኢኻ ትጥቀም ዘለኻ ንስኻ። ኣንቲ ወሪድኒ ከማይ ብፍጠረልኩም ዋ ማሽ እንሻኣላ ፍጠረልኩም ከማይ ዋ። ኣነ ኖ ክትፍትም ደልየካ ግን ጎኒ ጎኒ ሕርር በሉ ደሓን ንነብስኹም ይግበረልኩም ንሱ ንሕና ኮነ ሜሮን ጎኒ ጎንስ እዛ ዝብለካ ዘለኹ ሲ ኣነስ ብቐዳማይ ሕጂ ዝመን እሞ ዝበሃል ዝወዲ መባእ ሕጂ ኣብታ ናይ ሓሞዳ ኣትዩ እምበር እሱ ሕጂ ሓንቲ ፓርቲ ሒዙ ተትስ ነይሩ ክንደይ ሰብ ምሰዓቦ ነይሩ ትፈልጥ ዲኻ? ሳክት ግን ኣብታ ናይ ክስታይ ኣትዩ ኦኬ ኣብታ ናይ ሓሞዳ ኣብኣ ከይኣተወ ከሎ ግን ናተይ ፓርቲ ኢሉ ክዛረብ ነይርዎ። ሜርካ በጃኻ ኩሉ ሰብ ክስዕበካ እዩ። ሕራይ ሕራይ ኮይንና እሞ ጓል ተኽለ ሕራይ። በጃኻ ሓራይ። በቃ በል ቻው፣ ሕጂ ክንሪኤካ ኢና ፍትሓት ኮይንና። እምበኣር ከስ ናይ ሎሚ ተወዳደሪና ኪንግ ፋጨ እዩ። ፋጪቲ ፋጨ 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 ፋጪቲ ፋጨ ፋጨ ግደፍ ክትመውት ኢኻ ፋጨ ግደፍ። የቐኔለይ የቐኔለይ ጀምዓ ሞራልኩም ጥራሕ ኣክል እዩ። ቴንኪዩ ቴንኪዩ ቴንኪዩ። ኣትሑዙለይ ወላ ኣትሑዙለይ ብሓቂ ክሕግዘኩም እየ። ጥዑይ ጌርካ ማሳጅ ግበረለይ በጃኻ ኢለካ ስኻ ኸዓ ጥዑይ ጌርካ ኣብ መልሓስካ ዶ ቅጥፋ እዚኣ ዝዓርከይ? ኣታ ሰክትን እቲ ሕጊ ትፈልጥዎ ኢኹም ዘረባ ኢለ። እወ እወ በጃኻ ኢለካ ስኻ ኢኻ ዘረባ ተበዝሕ ዘለኻ። ኣሰልቺኹምና እኮ ብኦቨርታይም ኣይትፃወቱ በጃኹም ኢለኩም። ማዕኮር ማዕኮር ጥዑይ ገይሩ ክድረዝ ኣለዎ። ዋ ዋ ዋ ኢና ከይተረፈ ደንዚዝና ኢኻ። ጀምሩላ በሎም በጃኻ ኢለካ። ንዓስከ ስኻ በጃኻ ኢለካ እዛ ናይ ሰልፍ ድገመኒ ኬፍ ኣለዋ። ጥዑይ ጌርካ ድረዘኒ በጃኻ ኢለካ። ሓደራ ካብ ሓደራ በጃኻ ኢለካ። ኣብታ ፍረ ነብሰይ እንዲኻ ዳተንክፍካኒ። ፀገም ኣለካ። ኣና ናይ መን ካልሲ ይጨኑ ዘሎ። ሓደራ ኸፋጭ ዓርኪ ሎሚ ከይተሽክለና በጃኻ ኢለካ። ወትረ ጀምር። ከልዮ ጥራሕ ሎማዓንቲ ሕምብርቲ ክጉልብጥ እሞ ተጠወባ ናብቲ ሓደ እኮ እዩ። እወ ሓቅኻ። ከልዮ ጥራሕ ሎማዓንቲ ክሽርሽር እየ ተማም ገይረ። ራእይን ራእይን። ክሽርሽር እየ ተማም ገይረ ከልዮ ጥራሕ። ሸይፎ ሸይፎ ኣጻሪለ እዚ ፕሮፌሽናል ኣይኮነን። ተሸርሽር ሸይፎ ነጊረካ እንዴ ነጊረካ እንዴ ከልየኒ ጥራሕ። ከልዮ ከልዮ ሄ ክብረተይ ዲስታንስና ዶ ንሓሉ። ማዓኮርካ ኣክብ። ቅረብ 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 ዝዓርኪ ቅረብ ቅረብ ቅረብ። የለን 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 የለን። ካልእ ጸውዕ በጃኹም ኢለኩም ክንወጻልኩም ወይ ከዓ ክንገደልኩም። ካልእ ጸውዕ በጃኹም። እዚ ይክእልኒ እዩ። ዝዓርኪ ኣይፈገድካ እንዲኻ ኣይፈገደን ኣይፈገደን ኣይፈገደን። እስከ እስከ ኣታ ኣይተሰልችወኒ ኣታ በለኒ። ኣታ የለን ኣታ ካበይ ኢኹም ኣምጺኦሞ? ኣታ ተኣለ እንዶ። እው ፋጨ ሞይቱ ፋጨ ሸይኑላ መስለኒ ሸይኑ። መብራት ወልዑለይ መብራት። ፍትና ኣለኹ እንጂ። ሰላም ድዩ ጽብቕቲ ገለ በላ። ሰላም ጽብቕቲ ኣብላ። እወ ከመይ ቀኒኺ? ሄሎ። ናፊቐካ ቀኒኺ። ኣሞረ። እንታይ ደኣ? ሰላም ድዩ ጽብቕቲ? ሜላ ፍቅር። ዓይነይ ማዕረ ወቲርኒ እንዲ። ወይ ግናይ ወይ ግናይ ወይ ግደፍ ኣታ ግደፍ። ኣሎ ዶ? እንታይ ደኣ ክብላ? ሰላም ድዩ ናፊቐ? ሰላም ድዩ ናፊቐኪ? ኣነ ኣብ ላይፍ ዲኻ ዘለኻ ሓቀይ? ከጥፍኣካ እንድየ ኣነ ካልእ ፈልጥ። ዋ፣ ኣበይ ላይፍ? ላይፍ የለኹን። ኣንቲ ኣለኺ ዶ? ውይ፣ ከጥፍኣካ እንድየ ኣነ ደኣ። ስምዒ እንዶ፣ ኣነ ሕጂ ክፍትን ደልየ ኣለኹ። ከመይ ጌርካ ጓል ተርግጻ ገለ ክርግጸኪ ደልየ ኣለኹ። ተረዲእኽኒ? ንዓይ? ዋ፣ ንዓኺ ክርግጸኪ። ርገጺ። ረግጺ ኣለኪ በላ። ዋ። ኣብኡ መጺአ ረግጸካ ትብለኒ ኣላ። ዋ። ኖ፣ ኖ። ኖ፣ ኖ፣ ኣነ የፍቅረኪ እየ በላ። የፍቅረኪ። ኣነ የፍቅረኪ እየ። ዋ። ውይ፣ ማዓረይ፣ ወላ ኣነ። ወላ ርገጺ። ሕጂ መዓስ ክተርውኒ? ወይ ጌጋ። Good morning. ከመይ ትውዕሉ? ከመይ ትሓድሩ? ሎማዓንቲ I'm gonna go get my nails done and ምሳይ ክትመፁ ደልየ ነይረ። So ንዑናይ። ኣብዛ ፅብቕቲ ሽኮሪና ዘፍቅራ መኪና ኣቲና ኣለና። ንዑናይ በሉ። ግዜ እንተነውሐ ካብ ዝፍለይ ካባኺ ኣይጎደለን፣ ኣይጎደለን ዘፍቅረኪ። ሕጂ ገዛ ኣትየ፣ ረኣይዎ፣ ግጥም ጌርኩም ትርእይዎ። ብጣዕሚ፣ ብጣዕሚ ትትው ኣቢለዮ ኣለኹ። የቐንየለይ፣ ቻው። ኤርትራስ ካብ ቁሪ ከነውጻ ኢና። ቁሪ ኣብ ሓንጎልካ ድዩ ዘሎ ዋላ ቁሪ ኣሎ ኣብዚ? ንሕና ኣብ ቁሪ ኣለና። እንታይ ማለት እዩ ቁሪ? ንዓና ሲ ከምዚ ንምስይጣንና ንሳቶም መላእኽቲ ንምምሳል ዝገብርዎ ፈተነ። መን እሞ ዘይፈልጠካ ተጎልቢብካ እሞ እንታይ ክትገብር ኢኻ ጥራይ ትብሎ። እቲ ኣንቂዱ ዝኸይድ ዘሎ ኣብ ደገ ኖ ክጽይቕ ደልዩ ዝኾነ ፋሕፋሕ ትበል እዛ ዓዲ እዚኣ ዋላ ተረሚሳ ትጥፋእ ከማን ዝብል ዘሎ ተመኒኻ ኣይትረክብን ኢኻ። ኣብኡ ጌርካ ክትጠፍእ ኢኻ። ትምኒትካ ዳርጋ ኣብ ንፋስ በኒኑ ክተርፍ እዩ ጥራይ ኢኻ ትብሎ። ነቲ ውሑድ ማለት እዩ። ንኸምኡ ጥራይ ትሰርሕ ዘሎ። በዚ ሃነፍነፍ ዝብል ገንዘብ በዚ ክገብር እየ። እዚ ጠሊምካ ምኻድ ወይ ናብ ናይጀርያ ምኻድ፣ ኣብ ዝብጻሕ ምስ በጻሕኻ ናብ ካልእ ምህዳም፣ ልዕሊ ኣወዳት ኣዋልድ ኢኽን ክትቃወምኦ ድግብኣክን። ዋጋ ክብርኽን እዩ። እዚ እቲ ዋጋ ክብርኽን። ምክንያቱ ኣዋልድ ኣዋርቕኽን ካልእ እዩ ድግብኣክን። 30,000፣ 40,000 ሂብካ ድኾነ ነገር ካብ ኢትዮጵያ ኣምጺኻያ፣ ካብ ካምፓላ ኣምጺኻያ፣ ካልእ ከማን ድግብኣክን። ግን ነዚ ክብሪ እዚ ባዕልኽን ኣብ ማይ ተእትዎ ኣለኽን። ጓል ብመሰረቱ ክብርቲ እያ። ነዚ ክብሪ ጓል ተረዲኡ፣ ክብሪ ኣዲኡ ተረዲኡ፣ ክብሪ ጓል ተረዲኡ፣ እንታይ እሞ 40,000 እንተ 30,000 ካልእ ዝግብኣ ዓዲ ሰብ ከእትዋ እየ፣ ኣብዚ መጺኻ ክትጠቕመኒ እያ ኢሉ ንዘእተወ ኢዱ ዝስበር ዘሎ ደንቆሮ ኮይኑ ኣይኮነን፣ ክብሪ ጓል ስለ ዝፈልጥ እዩ። ሎሚ ግን ግዜኡ ተገማጠል ኮይኑ፣ እቲ ሰብኣይ ድበሃል ንፉዕ ሰብ ካብ ዘምጽእ ኣምጺኡ፣ ብዙሕ ጓል ከኣ ክብርቲ ከም ምዃና ተረዲኡ ድገብር፣ በቃ ብዙሕ ነገር ደውጻላ ሓፊሩ ነብር ኣሎ። ብቤተሰቡን ብመቕርቡን ብየዕሩኽቱን ይሓፍር እዩ። ምክንያቱ ቀስ ኢልካ ንሓንቲ፣ ኣነስ ፈትየያ እሞ 40,000 ዶ ክኸፍለላ 50,000 እንተ ኢልካ፣ ሎሚ ቤተሰብካ ዋላ እዮም ደይቀርቡኻ፣ ዋላ ሓውኻ እዩ ደይቀርበካ። ጽሉል እዩ ዝወዲ ኢኻ ትበሃል። ቀደም ግን ድሕር ደኣ ንሓንቲ በዓልቲ ቤትካ ሸሊምካ ኣዋርቕን ነዋርቕን ድሕር ጌርካያ ሰብኣይ፣ እዚ እዩ ሰብኣይ ማለት። ንፉዕ ኢኻ ትበሃል። በቃ ልዕሊ ሰብካ እንድሕር ጌርካላ ንሓንቲ ሰበይትኻ፣ ንፉዕ ኢኻ ትቑጸር፣ ሰብኣይ ኢኻ ትቑጸር። ኩሉ ሰብ ከማኻ ክኸውን እዩ ዝጽዕር። ሎሚ ግን እንድሕር ደኣ ከምኡ ተጌርካ ንሰበይትኻ ኣዚኻ ተውጺኻላ፣ እንድሕር ደኣ ዘይተኣደነ ገንዘብ እንድሕር ኣውጺኻላ፣ ትሓፍርን መዛረቢ ሰብ ኮንካ ትውዕል ከም ዝርእዮ ዘለና ማለት እዩ። ሕጂ እንታይ ትኾና ኣለኽን? እቲ ክብርኽን እቲ ዝግብኣክን ይግብኣክን ከሎሲ ባዕልኽን ትጻወታሉ ኣለኽን። ስለዚ እንታይ እሞ 30,000፣ እንታይ እሞ 40,000፣ ካሊእ ድዓብየክን፣ ካሊእ ድግብኣክን፣ ግን እዚ እንድሕር ከም ክብሪ ክቕጽል ከሎ፣ ከም ዕጽፍታት ክቕጽል እንድሕር ኮይኑ፣ እቶም ከምኡ ዝገብሩ ክምጎሱን ክሕጎሱን እምበር ክሕብኡ፣ ሎሚ ክንድኡ ዘውጽአ፣ ገለ ዘውጽአ፣ ዓቕሉ ጸቢብዎ፣ በቃ ምስ ሰብ ዘይሕወስ ኮይኑ፣ በቃ ብዝገብሮ ተጣዒሱ ክትርኢ፣ እዚ ብጣዕሚ ዘሕዝን እዩ። ስለዚ ክብርኽን እንድሕር ደኣ ክዕቀብ እንድሕር ኮይኑ ኣዋልድ ኢኽን ነዘን ከምዚአን ኣዋልድ ክትንጽልአን ደለክን። በቃ ብጣዕሚ እስኽን ኢኽን ክትነፍዓ ደለክን እምበር ከምዚ እንድሕር ኮይኑ እቲ ሕማቕ ሰብ እዩ ጽቡቕ ክነብር፣ እቲ ሓልዮት ደለዎ፣ እቲ ዝሓሊ፣ እቲ ብዙሕ ዝገብር፣ እቲ ንጓል እዚ ኣይኮነን ካሊእ ድግብኣ ዝብል ሰብ ሓፊሩ ነብር ኣሎ። ፍቕሪ ጎዲልኒ እታ፣ ፍቕርን ክንክንን ጎዲልኒ። ውሽማ ተሒዝካ ኸኣ ንገረኒ። በስመ ኣብ ወወልድ ወመንፈስ ቅዱስ። እንታይ ክትረኽቢ እንቲ? ዋላ ተሓዝኩ እኮ ሒዘ ደብሃል። እምበኣር ውሽማ ሒዝካ። እሞ ካብ ዝፈራህክዎ ደኣ ደይወጻኹ። ሓቅኻ እንዲኻ ደኣ ምግዳስ ክትኣብየኒ። ኣንቲ ነቲ ነገሩ እየ ዝነግረኪ ዘለኹ። መልሲ ክኸልኽ እንዳ ከዓብተለይ ኣነ። ግናሲ ዋላ ውሽማ ተሓዝኩሲ ውሽማ ሒዘ ደብሃል እዩ ነውሪ እየ ዝብለኪ ዘለኹ። እዛ ነተይ ከኣ ልክዕ ከምዛ ትብላ ዘለኻ ደኣ። ፍልልይ ድበሃል የብላ። ኣቤት! ዋ፣ ብተዘዋዋርስ ውሽማ ሒዘ ኣለኹ ክትብልኒ ዘለኺ? መን እዩ ከምኡ ኢሉ ተዛሪቡ? ኣነ ዓው ኢለ ክዛረብ ኣይክእልን እየ። ኣዴታተይ ዘይገበርኦ ከኣ ኣይገብርን እየ ይብለካ ኣለኹ። ኣነስ ፍቕሩ ግለልኪ። ከማኺ ገይረ ከማን ዝከናኸኖ ዘይብለይ፣ ከማኺ ገይረ እኳ ዘኽብሮ ዘይብለይ። እሞ እሱ ጥራይ ኣኻሊ ኣይኮነን እብለካ ኣለኹ። እሱ ጥራይ ድዩ ደድልየኒ ንዓይ? ከይትሓምኒ፣ እ? ከይትጨንቐኒ። ኣነስ ብኣኺ ዘይሓሰብኩላ መዓልቲ ኣላ ድያ? ሕጂ እሞ እሱ ጥራይ ከኣ ኣኻሊ ኣይኮነን። ኣነ ከኣ ከም ሰብ ብዙሕ ነገራት እዩ ደድልየኒ። ከይትጠምየኒ፣ ከይትቆርኒ፣ ብኣኺ ነጭቆ ክብል ዝውዕል ዘለኹ። ብጀካኺ ዶ መን ኣለኒ? ኣንታ እሞ ከብድኻ ጸጊቡ ካልእኻ እንተጠመየ እንታይ ይዓብስ? እዋ። እወ፣ ደገኻ ሞሚቑ ውሽጥኻ እንተቆረረስ እንታይ እዩ ክዓብስ? ዝማመይ፣ ትጠምዪ ኣለኺ ዲኺ? ትጠምዪ ኣለኺ? ንዓኻ እሞ ኣበይ ክርድኣካ እዩ እምበር፣ ምጥማይ ደኣ ወጠም ኣለኹ። እዋ። ኣስቤዛ ጉድለልኪ ኣለኹ ድየ? ይጎድለኪ ኣሎ? ኣንታ መዓስ ከ መሊእኻለይ ትፈልጥ? ኩሉ ግዜ ምስ ኣጉደልካለይ። እዚ ኩሉ ኣስቤዛ እናምጻእኩልኩሲ ይጎድለኪ ኣሎ? እሞ ደሓን ክውስኸሉ። ኣንታ መዓስ እዩ ክርድኣካ? ቁሩብ ቁሩብ ኣይርድኣካን ድዩ? ኣነስ ተላ ደይ ስቤዛ ዶ ስቤዛ ትብለኒ? ዋ፣ ዝማም፣ ሓቂ ዘረባ ካብ ንምርዖ ከኣ እኮ ድሌታትክን ዘረባክን ንዓይ ክርድኡኒ ይክእሉን እዮም። ዝርዳእ ርእሲ ተዘይሃልዩካ ደኣ እሞ ከመይ ገይሩ ክርድኣካ? ስማዕ እስከ፣ እዘን ኩለን ብነብሰይ እየን ኢለን ዝፋታሓ ዘለዋሲ እንታይ ኮይኑ ይስምዓካ? ብነብሰይ እንተ ኢለን ደኣ ናይ ነብሰት ምኽንያት ህልወት እምበር ካልእ እንታይ ክኸውን ፈሪሕኺ? ጽቡቕ። እንታይ እቲ ብነብሰይ ዘብለን እስከ ንገረኒ። ሰብኣየን በቃዕ ክኸውን፣ እ? ሰብኣየን ሰሰኺሩ መጺኡ ዝድስቕን ክኸውን፣ ወይ ከኣ ሓማተን ከኣ ርግምቲ ትኸውን፣ ገለ ገለ ከኣ ክስታይ ኣይስኣን። እንታይ ክስታይ? ሰብኣየን ሃብታም እየ ኢሉ ይምርዓወን እሞ፣ ሽዑ ብሓዳር ከኣ ድኻ ኮይኑ ይጸንሕ። ብድሕሪኡ እሰን ከኣ ብነብሰይ ኢለን ፈትሖ። በል ክትፈልጥ፣ ከምዚ ኣነ ዘለኽዎ ምስ ኮና እየን ብነብሰይ እየን ንፋታሕ። ተረዲእካ ዶ? ንስኺ እንታይ ኮንኪ ዲኺ? ብነብሰይ። ኦ፣ ሎሚ ዘይጠዓኺ። ዘይጠዓኺ ንስኺ ደኣ። መቸም ዝጠፋእኩም ኣይመስለኒ። እዚአን መብዛሕትአን ጽቡቓት ደቂ ኣንስትዮ ንምንታይ ድየን ሲንግል ድኾና? እንተ ደኣ ሪሌሽንሺፕ ጀሚረንሲ ገንዘብ ክኽፈላ ስለ ዝደልያ እኮ ኣይትሽግር። ኣንታ ሓፍተይ፣ እዚ እኮ ፍቕሪ፣ እዚ እኮ ዝምድና ምምስራት እዩ እምበር፣ እዚ ሽቁል ኣይኮነን፣ እ? ሽቁል ረኺብክዮስ ገንዘብ ክትክፈሊ? ንዕባ። ደሓር ከኣ ከምዚኦም ተዛረብቲ ዝብልዎ እንተኾይኑሲ ፍቕሪ መስዋእቲ ሓትት እዩ። ፍቕሪ ተማቒልካ እዩ። ተማቒልካ እዩ። ንዕባ። ዋዕ። ባዕ። ስማዕ እንዳ እርዶም፣ ፋራ እንታይ ማለት እዩ? ኣሕቲምካ ዲኻ ክትሸጣ ደሊኻ? ፋራ ደኣ ከም ከሰተ። ኣሃ፣ ርሂጹ ዝበልዕ ዘየደናግር፣ ሓንሳብ መሰብ ቀረባ ሓሶት ንኻልእ ዘይታል፣ ገንዘብ ሰብ ዘይደሊ፣ ባህሉ ዘኽብር፣ ነውሩ ዘይፈልጥ፣ ከምዚ ማለት ድዩ? ሰክስ ከሲልካ ኣይትምጸጽ። ባዕ። ኣነ እኮ ዝገርመኒሲ ብኸሰተን ሌላን ዝመጾ እኮ እዩ ዘይፈቱ። ምስ ሌላ ከኣ እሞ ወላ ንሓንቲ ሰከንድ እውን ትኹን ተባኢሶም ኣይፈልጡን እዮም። ንዓና ካብዚ ትቦና ኣሕቢጥና ዘሎ። ምስ ማይ እኮ ኣይትበኣስን ኢኻ። ክትበኣስ ተሓሲብካ ከኣ ነብስኻ ኢኻ ትውጽዕ። ኣሃ፣ ሌላ ማይ ከሰተ ጭቃ ማለት ድዩ? ቤላ ሽም ረኺብካሉ። ዓሻ ኣብ ነቐሚጡ ብእንቃቑሖ እዩ ይደራበ። ለባም ከኣ ብርሓ ኣቐሚጡ ብጠስሚ ይጋጫጨ፣ ምሽ? ጭቃን ማይን ማዕረ ክንደይ ክቡር ምዃኑ ዘይምፍላጥኩምሲ፣ ኣብ በበይንና ዓለም ንቕመጥ ከይንህሉ ኢለስ ኩሉ ግዜ እየ ዝግረም። ከረብርበካ እዩ ፍቕረይ። እንኳዕ እታ ክሳደይ ንኻራ ትብል ነበረት መልሓስ ፍቕረይ ክትብል ከላ ክንሰምዕ ኣብቅዓና። ኣነስ እጥርጥር ኣለኹ። የፍቅረኪ ነይሩ ደኣ ከይኮ? ሰሓቕ፣ ጽቡቕ ጌርካ ሰሓቕ። ሰሓቕ ከኣ ንድኽነት ኣረስዕ እዩ ዘብለካ። ኣንታ ሰሓቕ ድኽነት የረስዕ ነይሩ ተዝኸውን፣ ካብ ክንደይ ኣፍ ናይ ሰባት ሰሓቕ ክትሰርቕ ምተታሓዝካ ነይርካ። ግደፎ እንዶ ኣይትገደሰሉ። እዋይ ዕርዶ፣ የፍቅረካ ከይከውን ከ ኢልካ? ኣነ እኮ ቆልዓ እየ። ኣነ ክውለድ እንከለኹ እኮ ሚልካ ድሮ 3000 ጥርሙዝ በጺሓ ነይራ ትኾነ። ናናይ ፍቕረይ በጃኺ ዝኸሰተና እዩ። ናይ ጀርመን ክንሓተኩም ተደቢርና ይቕሬታ፣ ተኣኪብና ወዲእናኩም ኢና ብሕሜታ። እወ፣ መዘና ዘይብልኩም መሰታ፣ ብለይቲ ትሰርሑ ትጽዕሩ፣ ድሮ ድሌለይ በራሕ ብሩ ትውድእ። ንምስክር፣ ናይ ለይቲ ትሰርሑ ምስክር ደይትበቕዑ ካበለለይ። ናይ ለይቲ ትሰርሑ ንምስክር ደይትበቕዑ። እወ። ንዑ ስምዑ በላ። ደረቓት ኢኹም ተረርቲ ፍጹም ደይትነቕዑ። እንተ ጸገም ጸገም ኣለኩም። ኣብ ቢራ ኮይኑ መዓልኩም መስተ ተብዝሑ ኾንኩም። ኣይትጽልኡና ናትኩም ተሂብናኩም፣ ኣይትኾርዩልና እንተኣረምናኩም። ከም ሰብ ማይ ደይትሰትዩ ቢራ ሰቲኹም ትሸኽሩ ካበል። ከም ሰብ ማይ ደይትሰትዩ ቢራ ሰቲኹም ትሸኽሩ፣ ኣብ ዳስ ኣብ መርዓኹም ኣብ ዳስ ወጺኹም ልዕሊ ቴንዳ ትሓድሩ። እወ እንታይ ይሽግርኩም እንታይ ይቁንቁናኹም ኣብ ቴንዳ ትሓኽሩ ካበለለይ። እንታይ ይሽግርኩም እንታይ ይቁንቁናኹም ኣብ ቴንዳ ትሓኽሩ፣ ኣበርኩም ኮይኑ ከልኪልኩም ንኸይትፍቀሩ። ኦይ። ኦይ ኣይትበል። እንታይ ወሪድኩም ኣብ መርዓኹም ትዘሉ፣ እንታይ ይሽግርኩም መርዓትኩም ትሕንግሩ ካበለለይ። እንታይ ይሽግርኩም ኣብ መርዓኹም ትዘሉ፣ እንታይ ይሽግርኩም መርዓትኩም ትሕንግሩ፣ እስከ በሉ ስቕ ከኣሉ ኣይትሕመዩና ኣይትበሉና ውራይኩም ግበሩ። ዘይተጥምና ዘይ። ወይ ኣታ ሕፂት እኮ እየ። እንታይ ኣለዎ ድዩ? ዋ ኣዋልድ ዓድና ደርፊ ከውፃለ ድሓር ከዓ ጥራሓ ፀኒሓ ኢሎም ወጪ ከዲኖም ዓዲ ክመልሱኒ። ድሓን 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 ፀገም ዝበሃል የብልክ። ኮንደይ ፅግመኒ። እታ ድሮ መርዓ ክመልሰልኪ እየ። ዋ ከኣሊኹም። ይከኣል እዩ፣ ጭብጥ ኣቢለምፂ ኣሕቑፍ ከብለኪ እየ ሻዕ። ኣታ ከኣሊኹም። ከኣል እዩ። ድሮ መርዓ ንብለኪ ዘሎ እታ ድሮ መርዓ ጭብጥ ኣቢለምፂ ኣሕቑፍ ከብለኪ። መልሰለይ። መልሰልኪ። ንዕናይ በል። መልሰለይ። ክመልሰል። ኣደይ ክንዲ ኣቦን ክንዲ ኣደን ኮይና እያ ኣዕብያትኒ ዝብል ተደጋጋሚ ዘረባ ንሰምዕ ኢና። ግን ናይ ብሓቂ ኣደ ክንዲ ኣቦን ክንዲ ኣደን ኮይና ከተዕቢ ትኽእል ድያ? እስከ ንርአ። ናይ ኣደ ፍቕርን ሓልዮትን ከመይ እዩ ዝግለጽ? ኣዴኻ ብጣዕሚ ስለ ተፍቅረካን ስለ ትሓልየልካን፣ ኢኖ በሊዕኻ ትጸግብ እውን ኣይመስላን እዩ። ተዓንቂፍካ ወዲቕካ እንድሕር ሪኣትካ ቅድሜኻ ስጥሓኒ እያ ትብለካ፣ ከይትወድቅ ከይትዕንቀፋ ብጣዕሚ ከምዛ እንቃቑሖ እያ ትከባኸበካ። እቲ ምንታይ ብጣዕሚ ስለ ትፈትወካ። ቆሪርካ ጸኒሕካ ኣብ ሕቑፋ እትው ተኢልካ ማሞቕ እዩ። ኢኖ ናይ ኣቦኸ ከመይ እዩ ዝግለጽ ተዳ ኢልና፣ ኣቦኻ ኢኖ ንኽትወድቕን ክትፍትንን ክትዕንቀፍን እዩ ዝደፋፍኣካ። እንድሕር ወዲቕካ ቅድሜኻ ስጥሓኒ ኣይኮነን ዝብለካ። እንታይ ደኣ እዩ ዝብለካ? ብኣንጻሩ መትረሪ ኢኻ እዩ ዝወደይ፣ ተስእ እዩ ዝብለካ። እዚ እዩ እቲ ፍልልዩ። እቲ ምንታይ ከም ገዛኻ ኣዴኻ ኣብ ደገ የላን፣ ከም ገዛኻ ኣይኮነን። እዛ ዓለም እንዳወደቕካ እንዳተሳእካ ኢኻ ትኸዶ እንዳተጓነጽካ። ስለዚ ተሪር ኮንካ ንደገ ክትወጽእ ሶፍት ንኸይትኸውን ትሬን ይገብረካ ማለት እዩ፣ ይዕልመካ ማለት እዩ። ስለዚ ናይ ኣቦ ሓልዮት ከዓ ከምዚ እዩ ዝግለጽ። ፍቕሩ ከዓ ዋላ ንደገ እንድሕር ወጺኻ ምስኡ ዝኾነ ሽግር ዋላ ጸልማት ኣጋጢሙ ኣይትፈርሕን ኢኻ። እቲ ምንታይ ኣቦይ ኣሎ ምሳይ፣ ዘፍርሕ ነገር የለን። ናይ ሴፍቲ ስምዒት ከም ዝስምዓካ እዩ ዝገብር። እዚ እዩ እቲ ፍልልይ። ኣዴኻ ብጣዕሚ ስለ ንፈትዎ ምስ ኣዴና እንድሕር ዓቢና ናይ ደገን ናይ ውሽጥን ስለ ዝሰርሐት ናይ ኣቦን ናይ ኣደን ዘማልእት ይመስለና። ኖ፣ ስለ ዝፈተና ኢና ከምኡ ንህባ ዘለና እምበር እቲ ናይ ኣቦነት ስፒሪት ተፈጥሮ ኣይዓደለታን። ንኣቦ እውን ከምኡ ኣቦኻ ዋላ ናይ ውሽጥን ናይ ደገን ይስራሕ ደኣ እምበር እቲ ናይ ኣደ ስፒሪት ተፈጥሮ ኣይዓደለቶን። ናይ ኣቦ ጥራይ እዩ ከማልእ ዝኽእል። ብገለ ክፋል ተወሰነ ከማልእ ይኽእል እዩ፣ ግን ኩሉ ነገር ከማልእ ኣይክእልን እዩ። ኣደ እውን ልክዕ ከምኡ። ስለዚ ነናቶም ሮል እዩ ዘለዎ እምበር ተፈጥሮ ስለ ዘይዓደለቶም ናይ ክልቲኡ ክፃወቱ ኣይክእሉን እዮም። ንዓኹም ከ እንታይ እዩ ዝመስለኩም? እስከ ኣብ ኮመንት ሴክሽን ፀሓፉለይ። ናብ ካልኦት ከዓ ሸር ግበሩ፣ ሓሳባት መታን ከቐምጡ። I love you all። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። See you guys. Peace and love. ንእሽተይ ወልደ ዘሎ ክብረተይ ወዲ 40 ገለ ገለ ዝብሉ ይኣኸ ብዓለም ዕድመ ኣቦዮም ድዮም ክቡና ንዓና። እንታይ ወዲ 40 ወዲ ችኳ እንታይ ብሉና። ንእሽተይ እንተ ዘለኹ ውልደ እንተ ዘለኹ ዕፅፍፅፍ እንተ ዝብል ከም ስልኪ ጥውይውይ፣ ከም ስልኪ ጥውይውይ እየ ዝብል ወዲ ደይ መዓረ። ኣጣያ የለን ክብረተ ከምዚ ሕቆይ ዶ ርእሰይ ዶ እግረይ ዶ ገለ መለ ዝበሃል ኣነ ከምዚ ኢለ ወላ ጣዓትና ከለዉ ቻማግ እየ ኣነ። ብራዘር፣ ወዲ 20 ኢኻ ያ ከምኡ ትከበዱን ያማ እንዲ ሽኮር እያ ክብረተ እያ 45 መዓልቲ ኣለዉ ኣይበዝሓና ወዲ ደይ መዓረ ሽበ ጉድሎ ጣ ጣጣ ኣስሊ እያ ክብረተ እያ። ይብሉ ሰብ ንዓይ ብፖለቲካ ክዛረበኒ መሰል የብሉን። ከማይ ተዛራባይ እዩ። ኣነ ናይ ፖለቲካ ዲፕሎማ የብለይን፣ ግን ጽቡቕ ገይረ ይዛረብ እየ። ኣነ ፖለቲካ ርዳእኒ። ሕጂ ኣነ ከም ኣዱ እቲ ትሽዓተ ብሄር ጽፍሩ ክትንከፍ ኣይደልን። ንምንታይ? ኣነ ንባዕለይ ውሕስነተይ ኣብታ ሃገር ስለ ዘፍርሓኒ ምሳኹም ኣይቃለስን። እንታይ እዩ ጸገም ክተልካ፣ ኣነ ከም ኣነ ከጥፍኣኪ እየ ስለ ትብለኒ ንዓይ ማለት እዩ። ልዕልና ናተይ እዩ ስለ ትብል፣ ስልጣን ትደሊ ስለ ዘለኻ፣ ነቲ ሸሞንተ ብሄር ከጽንቶ እየ ትብል ስለ ዘለኻ፣ ነቲ ሓማሴን ከጽንቶ እየ ስለ ትብል፣ እቲ በቲ ከይዱ ኣኮሎ ግዛይ ከጽንት እየ ስለ ዝብል፣ ኣነ ድማ ህዝቢ ኤርትራ ከም ህዝቢ ኤርትራ ተኸባቢሩ በቲ ዝነበሮ ጠምዩ ይሕሾ፣ ካብ ጥይት ጥሜት ይሕሾ ኢለ ኣለኹ ኣነ። ጠምዩ እንዲኻ ትብል ዘለኻ፣ ካብ ጥይት፣ ካብ ንሕድሕድካ ብጎዞሞ ምቁርራጽ ጥሜት ይሕሾ። ጥሜት ኣይቀትልን እዩ። ማይ ሰቲኻ ቅጫ በሊዕካ ትሓድር ኢኻ። ስለዚ ፖለቲካዊ ቁመና ሓዙ። ኣብዚ ብሎክ ጌርካኒ ኢሉ ኣታ ወዲ ከምዚ፣ ኣታ ወዲ ከምዚ ኢልካ ብማህፀን ትፃረፍ። መጀመርያ ተፃዋርነት ዝበሃል ነገር ኣሎ ኣብ ፖለቲካ። ተፃዋርነት ንህዝቢ ደይፃወር መራሒ ክኸውን ኣይክእልን። ኢሳያስ መሊሱልካ ይፈልጥ? ኢሳያስ ማይ ቀጠነ ኢሉ ፊሊጶስ መሊሱ ይፈልጥ? ኣብዚ መን እዮም ዓይነት መራሕትና እዮም? ኣብዚ ዝኾነ ነገር ኣይምልሱን እዮም። መራሒ ክትከውን እንተኾንካ ተፃዋርነት ሓሳብ ክህልወካ ኣለዎ። ናይ ህዝቢ ድሌታት ክትሰምዕ ክትክእል ኣለካ። መጀመርያ ምስ ህዝቢ ክትዛረብ ክትክእል ኣለካ። ዋላ እቶም ኣብ ዘለኹም ተቃወምቲ ሓደ እንድሕር ደኣ ደጋፊ ኢልካ ትጭፍጭፎ፣ ተዋርዶ፣ ደቁ ምፂኻ፣ ኣቦ ምፂኻ፣ ሓፍቱ ምፂኻ፣ እዚ ውሕስነት የብለይን ኣነ ምሳኻ ክኸውን እዩ ዝብለካ። ንዓይ ግን እንድሕር ደኣ እቲ ናትካ ስነ ሓሳብ ብሱል ኮይኑ ኣረዲእካኒ ወይ ነቲ ህዝቢ እንተ ኣረዲእካዮ ግን እቲ ህዝቢ ባዕሉ ክስዕበካ እዩ። ምኽንያቱ ለውጢ ደሊ እቲ ህዝቢ። ዋእ እዚስ ካብ ኢሳያስ ሓይሽ ክብለካ እዩ። ሙሉእ መዓልቲ ግን ኣብ ኤርትራ ኣነ ማህፀነ ኣደይ ተፀሪፋ ኣይትፈልጥን እያ። ኣሕዋተይ ማህፀነን ተፀሪፈን ኣይፈልጣን እየን፣ ጀጋኑ እየን ትወልዳ። ኣነ ማህፀነይ ተፀሪፈ ኣይፈልጥን እየ። ዲስካስቲንግ ዝኾነ ፀርፍታት ደቅናን ማህፀናን ክንፅረፍ ንውዕል ዘለና በዚኦም ፍትሒ ንደሊ ትብሉ ዘለኹም እዩ። ፍትሒ እንድሕር ትደልዩ ኮንኩም በየን እያ እታ ፍትሒ ክትመፅእ? ፍትሒ ዘምፅኣ ሃገር ዘምፅኣ እኮ ደቂ ኣንስትዮ እየን፣ ማዕርነት ዘረጋገፃ እኮ ብቦምቢ ርእሰን ዝተበጃጀላ ክቁነና ዘይክእላ፣ ርእሰን ጉድጓድ ዝመስል እኮ ኣዴታት እየን እኮ ሃገር ኣምፅኤን። ኣስላምን ክርስትያንን ማህፀነን እዩ ከዓ ንዓይ ወሊድኒ። ንዓይ ማህፀነይ ደቀይ ክትፀርፍ ትውዕል ተኾይንካ በየናይ ቁመና እዩ እቲ ህዝቢ ምሳኻ ደው ዝብል? ኤርትራዊት ጓል ኣንስተይቲ ዘይትኸብረሉ ወይ ዘይትስምዓሉ ቃልሲ ከዓኒ ተበፅቢፁ ኣብ ማይ በላይ ዝኣቱ። ከምዚ ጌርና ኢና ንሕና ነፍሽሎ። ስለዚ ልዕልና ሓሳብ እምበር ልዕልና ስልጣን ዝበሃል ዋላ ሓደ ዝሕዝ ልዕልና ሓሳብ ተለካ ሓሳብካ ክቡር ኮይኑ እንተረኺብዮ ክስዕበካ እዩ። ልዕልና ስልጣን እየ ዝደሊ ትብል ተለኻ ግን፣ በዓል ቃዛ፣ በዓል ሊብያ፣ በዓል እዚኦም ኩለን ትርእይወን ዘለኹም፣ በዓል ሶማል በል፣ በቲ ኸድካ፣ በቲ ኸድካ ብቀቢላን ብገለን ትንኮሳታት ዘሎ፣ ከምኡ ብኤርትራ ክመጽእ ኣነ ኣይደልን። ካብ ጥይት ጥሜት ትሕሾ ህዝቢ ኤርትራ። ስለዚ ኩልኻ ኤርትራዊ ኣብዚ ዘለኻ ክትፈልጦ ዝግብኣካ፣ ንሕና ማንም ተደራቢ ሓይሊ ኣየድልየናን እዩ። ንሕና እንድሕር ምስ ህዝብናን ምስ መንግስትናን፣ ሕራይ መንግስቲ ኣይትቀበሎ፣ መንግስትና እስከ ኣይትበል። ህዝብናን ሰራዊትናን በል። ሰራዊት ሓው ኣሕዋተይ ሕጂ ናይ ኣርባዕተ ኣለዉ። ህዝብናን ሰራዊትናን ኣብ ጌጋ ኣይትንበሩ። ኩላትና ተጋጊናና። ተመለሱ ናብቲ ሪያሊቲ፣ ናብቲ ክውንነት፣ ናብቲ ሓቀኛ ፖለቲካ ንዑ። ነቲ ሰራዊት እምኖ፣ ጎስጉስ። ነቲ ሰራዊት ሲ ፍቕሪ ርእዮ፣ እምኖ። ኣነ ለውጢ ደሊ ኣለኹ በሎ። ምሽ ኣብዚ ኮይንካ ካብ ብዙሕ ነገር ክስታይ ክትገብር ትውዕል። እዚ ኣየዕውተናን እዩ። እዚ ዕውት ተዝኸውን ነይሩ ሲ ብሩኻት ከየብዝሓልኩም፣ እዚ ደንበ ተቃውሞ ልዕሊ 40 ዓመት ከይዱ ኣሎ። በዚ ይፈርስ፣ በዚ ገንዘብ ብሰናቲም እንድዮም ትበኣሱ፣ ልክዕ ከምዚ ናይ ዕቁብ ብሰናቲም እንዳተባኣስካ ሲ ከመይ ገይረ ኣነ ክልተ ባሕሪ፣ ከመይ ገይረ ኣነ ሙሉእ ሪሶርስስ ናይ ሓንቲ ሃገር ክበካ ዝኽእል? እንታይ ውሕስነተይ ከም ህዝቢ? ከመይ ገይረ ኣነ ስልጣን ፈሪመ ዝበካ? ኣጽንተኒ ኢለ። ስለዚ እዚ ሕጂ ዘሎ ደንበ ፍትሒ ትማሊ ሓቂ ክንዛረብ ተኮይና ምስ ወያነ ኮይኑ ንህዝቢ ኤርትራ ጠሊምዎ እዩ። ሕጂ እውን ምስ ኣብይ ኣሕመድ ኮይኑ ንህዝቢ ኤርትራ ክጠልሞ እዩ ዝሰርሕ ዘሎ። ብሕጂ እውን ምስ ኣፍጋኒስታን ኮይኑ ክጠልሞ ተኽእሎ ኣሎ። ብሕጂ እውን ምስ ጅቡቲ ተይሉ ምስ ጅቡቲ ኮይኑ እውን፣ እቲ ሰላም ሰላም ተባሂሉ ክጠልሞ ተኽእሎ ኣሎ። ኣብይ ኣሕመድ ድሮን ኢሳያስ ሒዙሉ ኢልኩም እኮ እይ ትብሉ ዘለኹም። ተን ድሮን ህዝቢ ኤርትራ ክጭፍጨፈለን ትደልዩ ስለ ዝነበርኩም ማለት እዩ። እዚ ርጉም ሰብኣይ ድሮን ሒዙሉ ኢልኩም እኮ ትዛረቡ ኣለኹም። ንምንታይ? ኣነ ግደስ ኢልን ተሓጒሰ ጅግና፣ ጅግና ናይ ጀጋኑ ኢሉ ህዝቢ ኤርትራ ብሓይሊ ባሕሪ ኤርትራ። ሓደ ካብኣቶም ሓወይ፣ ሓይሊ ባሕሪ ሓወይ ሓደ። ጀጋኑ፣ ጀጋኑ፣ ደቂ ጀጋኑ። ህዝቢ ኤርትራ ይጠሚ እምበር ህዝቢ ኤርትራ ብፍጹም ኣይንብርከኽን። ህዝቢ ኤርትራ ወላ ጠሚ ሓመድ እናቆርጠመ ኩሉ ግዜ ስትሮንግ እዩ። ኩሉ ግዜ። ስለዚ ኣብይ ኣሕመድ፣ ድሮን ተታሒዝዎ ኢልኩም እኳ ኹም ትበኽዩ ዘለኹም፣ ተባኽይዎ ዘለኹም። ኣብይ ኣሕመድ ድሮን ተታሒዝዎ፣ ወላ ምልእቲ ኢትዮጵያ ዘይሕዝዋ ሻዕብያ ኣትዮም። Who cares? ተመልከተኒ ንዓይ። ናይ ባዕልኻ ቁመና ሓዝ ኤርትራዊ። ሓንቲ ነገር ግን ኣብ መወዳእታ ክላበወካ ዝደሊ፣ ኩልኻ ኣብ ዘለኻ ተቃወም ደግፍ ብዘየገድስ፣ ካብ ናተይ ተመክሮ ክነግረካ። ጽባሕ ንጎ እዚ ዝሓልፍ ዘሎ ወርቃዊ ዕድሜኻ ከጣዕሰካ እዩ። ክትበኪ ኢኻ። ዒስራታተይ ሰላሳታተይ ኣብ ስደት ኣብ ቲክቶክ እንዳተዛረብኩ ወዲአዮ ክትብል ኢኻ። ገለ ሞያ ሓዝ፣ ተማሃር። ጽባሕ ንጎ ግን እብለካ ኣለኹ፣ ወላ እንድሕር ለውጢ መጺኡ ኣብ ኤርትራ፣ ኩላትና ኣብዚ ዘለና በየናይ መንገዲ ካብ ኤርትራ ወፂና፣ ካብ ኤርትራ እንታይ ዓይነት ገበን ጌርና ወፂና፣ ሕጋውያን ዲና ዘይሕጋውያን፣ ወላ ኢሳያስ ተተቐይሩ ገበነኛ ተመርሚሩ ኤርትራ ዝኣቱ። ከምዚ ናይ ሶርያ ኩሉ ዱድ ኢልካ ምእታው የለን። ሰብ ቀቲሉ ዝወፀ ኣሎ፣ ቡምባ ሰሪቑ ዝወፀ ኣሎ፣ ናይ ሃገራዊ ድሕነት ዶኩሜንት ሒዙ ዝወፀ ኣሎ፣ ሃገር ዝሸጥ ብዙሕ ነገር ብገንዘብ ብሰበይቲ ብብዙሕ ሃገር ብዙሕ ነገር። ኣነ ኣጀኒተይ ሒዘ ወፅየ፣ ወላ ሓንቲ ዝፈልጦ ጉዳይ የብለይ። ኣብዚኣ ቲክቶክ እየ ተዛሪበ፣ እቲ ዝተዛረብኩ የቕትለኪ ተተባሂለ ይረሸን ኢለኩም እየ ኣነ ቅድሚ 2 ዓመት። ኩሉ ከዓኒ ገበን ገይሩ ዝወፀ እንደገና ገበን ክገብር ተዘይኮይኑ ክምለስ ዝደሊ ዘሎ ኣብታ ኣብ ሃገር ከይዱ ኩዒቱ ወርቂ ቢሻ ከውፅእ፣ ኩዒቱ መንደቕ ክሰርሕ ኢሉ ኣይኮነን። ሃምበርገር ገዲፍካ ባይታ ክወሪደ ብጥይት ክመውት እየ ዝብል ሓደ ካባኻትኩም የለን። ኣይትሓስቡ። ኣነ ግን እንተኽኢለ ኣይትሕመሙ ኣእምሮኹም፣ ተምሃሩ እየ ዝብለኩም። ተምሃሩ። ንዓይ ሓድሽ ኣይኮነን ኩናት። ኣበይ ኮንካ እቲ ናጽነት ኤርትራ ተረዲኻኒ? ካብ ኣሜሪካ፣ ካብ ዓዲ እንግሊዝ እዮም ንሳሕል ከይዶም ኣምጺኦሞ። ትኽክል፣ ትኽክል። ኦኬ። ሓንሳብ ኣብ ህልኽ፣ ኣብ ምትሕናቕ እንድሕር፣ ሓንሳብ ኣብ ምትሕናቕ እንድሕር መጺኻ ተረዲኻኒ? ንኤርትራ ንምእታው እብለካ ኣለኹ፣ 16 ሰዓት ፍላይት ጥራይ እያ ተድልየኒ። የስ። እወ፣ ሕጂ ኣነ ዝብለካ ዘለኹ፣ ሓዘኒ። ክትሕዞ ዘለካ፣ እቲ ፖለቲካ ናይ ዓድና ኣቐምጦ። ኣይንገድፎን ኢና እሱ። ለውጢ ለውጢ እዩ፣ ክንቃለሰሉ ኢና። ኢትዮጵያ ግን እብለካ ኣለኹ፣ እንታይ ዓይነት መርገጺ እያ ሒዛ ትመጽእ ዘላ? ንሕና ተረዲኻኒ? ንኢሳያስ ንኽንኣሊ እምበሪ፣ መሬትና ይኹን ባሕርና ክንድዚኣ ትኸውን ክትጭረም ተረዲኻኒ? ኣይነፍቅድን ኢና። ይብሉምን ዋላ ዓልማማ እውን ከጥፍኡኻ ክእሉ እዮም። ስለዚ እዚ ኲናት ሲ ናይ ኢሳያስ ኲናት ኣይኮነን። ተተጀሚሩ ህዝብና እዩ ዝበርስ፣ ተተጀሚሩ እቲ ሃገራ ትፈርስ። ሕጂ ካልኣይ ከኣ ሕሉፍ ሓሊፍዎም ስብለካ ኣለኹ። ንሕና እኮ ባዕልና ክንቃለሱ ባይታ ሃቡና ኢልና እዮም። ባዕልና ምተቃለስና እኮ። ባዕልና ሲ ክንቃለሱ ባይታ ሃቡና ኢልና እዮም። እሳቶም ግን በዚ ናትና ቃልሲ ኣምሲሎም ናታቶም ሕቶ ከተግብሩ ይመጹ ኣለዉ። በዚ ኣንግል እዚ ረኣይዎ። ብኢሳያስ ፖለቲካ ኣይትምዝኑ። ከም ትሪእዎ ኣለኹም፣ እዚ ናይጄሪያዊ ንበዓልቲ ቤቱ ቀቲልዋ ተረኺቡ እናተባህለ እዩ። ከምኡ እውን ብስኬትቦርድ እዩ ቀቲልዋ እናተባህለ እዩ። እዚ ዓዲ እውን ኣብ ኢንግላንድ ዩኬ ኮይኑ፣ እቲ ወዲ እውን ልዕሊ ዕድመ ልክዕ ተፈሪድሉ እናተባህለ እዩ። ብጣዕሚ ዘሕዝን እና ናይጄሪያውያን ኣብዚ ኸዚ ሰዓት ብጣዕሚ ብዙሕ ነገር እዩ እናተዓዘብናዮም ንርከብ። ከምኡ እውን ሓድሽ ነገር እንተሃልዩ ከፍልጠኩም እየ። ዝኾነ መልክዕ ኣገባብ። ዋ፣ እወ፣ ከምኡ እኮ መፂኡ ኣለዋ። ንስኻ ሕጂ ነዚ ክትዕርዮ ኸዓ እንታይ ድሊ መሲልካ? ብዙሕ ዓቕልን ስነ ስርዓትን ኣዘራርባን ከምዚ ንገብሮ ዘለና ዕላልን ገለመለን። ስሩዕ ሰብ እኮ ውሑድ እዩ። ስሩዕ ማለት እንታይ ማለት እዩ? ባህሉ ኣሚኑ፣ መዋስብቱ ርእዩ፣ መካይድቱ ርእዩ ዝኸይድ ሰብ ብዙሕ እኮ ኣይኮነን። ሰብ ኣይግድሶን እዩ። እንታይ እያ? ከመይ ኢላ ዓብያ? ካበይ ዓብያ? ሰብ እኮ መልክዕ ደኣ፣ መልክዕ እንታይ ደገብረልካ እዩ? ዘይንሕጽኖት እዩ። መናብርትኻ፣ መተኣርግትኻ እኮ ንዓኻ ዝመስል እዩ። ንዓኻ ዝመስል ማለት ትፈላልየ ኣለኻን ንዓኻ ህድእ ኢላ ምሳኻ ትነብር፣ ኣብ ባህሊ ዘይትጋጮ፣ ስድራኣ መጺኦም ምሳኻ ንዓኻ ደስ ዝብሎም፣ ስድራኣ መጺኦም። እዚ እኮ እቲ ናይ መርዓ፣ እቲ ኣብ ማእኸላይ መርዓ ድሕሪ ምስ ወለድካ ዝያዳ ዘተሓቋቑፈካ ምስ ውላድካ ምስ ገለ መለኻ። ጽቡቕ። ዘየድሊ ሰብ ምስ ባህልኻ ይከይድ፣ ምስ ልምድኻ ይከይድ፣ ምስ ሕብርኻ ይከይድ፣ ምስ እምነትካ ይከይድ፣ ብዝኾነ ዘይመስለካ ሰብ ብተፈለየ ቁንጅና ስቕ ኢልካ ግዝያዊ ቁንጅና ተመርዒኻ ትረኽቦ ሽግር ንሳን ንስኻን እኮ ሕማቕ እዩ። ምዕብል ኣብ ቴክኖሎጂ፣ ኣብ ኢንጂነሪን፣ ኣብ ገለ ገለ መለ እዩ። ግን ኣብ ውሽጣዊ ስምዒታት ገለ መለሲ ባህልኻ እንድሕር ዘይተንጸባርቕ ኮይንካ ህላውነትካ እውን ሓደገኛ እዩ። ንሰብ እኮ ባህሊ እዩ ዘንብሮ እምበር ዋላ ሓደ ባህሊ ማለት ድማ ብዙሕ እዩ። ክተግፍሖ ትኽእል፣ ክተጽብቦ ትኽእል። ኣበላልዓ ባህሊ ኣሎ፣ መውስቦ ባህሊ ኣሎ፣ ኣከዳድና ባህሊ ኣሎ፣ እምነት ባህሊ ኣሎ። ካብዚታት እንድሕር ቁሩብ ምዩቕ ምዩቕ ኢልካ፣ ምናልባት ከም ምዕባለ መሲሉ እኳ ደሓር እናጠፋእካ ኢኻ ትኸይድ። ምኽንያቱ እንታይ ምስካ ንዓኻ ዝመስል እዩ ምሳኻ ዝነብር። ኣብ ዝኾነ ዓለም ንዓኻ ዝመስል። ኣነሲ ሓንቲ ጥልያን ንበል፣ ሓንቲ ጥልያን ዘይትፈልጠኒ፣ ዘይፈልጣ ገለ መለታት በፍንጫ፣ ንሳ እውን ብጉብዝናይ ብገለ መለ ገለ መሰረት ዘይብሉ ክንዋሰብ ንኽእል። ምስቲ ጉብዝናይ ዝኸይድ ድልየታት። ኣዲኣ መጺኣ ኣነ ቃሕ ኣይብለኒ፣ ኣደይ መጺኣ ንዓ ቃሕ ኣይትብላ። ሕዚ ሲ ክንሳቐ ኢና። ሕጂ መልክዕ ነባሪ ኣይኮነን ማለት እየ። ነባሪ መልክዕ ውሽጣዊ መልክዕ እዩ። ውሽጣዊ መልክዕ ከዓ ባህልን ልምድን ቋንቋን ስምዒትን ኣረኣእያን ድልየት ናይ ኣህዛብ እዩ ማለት እየ። ሕጂ ከምዚ ዝፈልጥን ዘይፈልጥን ስለ ዘሎ ንሰብ ቀቲልዎ ዘሎ እንታይ ምስካ ምንጽብራቕ እዩ። ምንጽብራቕ ውልዕ ጥፍ እዩ። ኣብ ውሽጥኻ ዘሎ ንዓኻ ዘሐጉስ ተንጸባርቆ ትኽእል፣ ብጽቡቕ ክትነብረሉ ትኽእል፣ እንተለመድካ ይሓይሽ ዝብል እምነት ኣለኒ። ጽቡቕ፣ ጽቡቕ። ሓደ እሺ ደቂ ዓበይቲ፣ ሎማዓንቲ መደባትና ወይ ድማ ቪድዮታትና እዚአን ይመስላ ነይረን። ላይክ ምግባርኩም ኣረጋግጹ። እስካዕ ሕዚ ብትዕግስቲ ዝወዳእኹም ሰባት ድማ ብጣዕሚ ካብ ልቢ የመስግነኩም። ኩሉ ነገር ሙሉእ ይበለልኩም፣ ይስተኻኸለልኩም ኣብ ህይወትኩም። እታ ሎማዓንቲ መደብና እዚኣ ትመስል ነይራ። ብጣዕሚ የቐንየለይ። እስካዕ ቀጻሊ ቪድዮ ንራኸብ። ደሓን ቀንዩ።